ይቤ መምህር ዘቤተ ክርስቲያን አቲ ሃይማኖት ግ ከም ክርስቲያን ከም ኣገልገልቲ ከመይ ገና ስብና ከምቲ ክርስቲያን ዝበሃል ሲ ብስራሕናን ብግብርናን ከመይ ገና ከነማሳሰሎ ንኽእል? እሺ ሓራይ እዚኣ እውን እታ ኣገዳሲ ትሕቶ እያ። ምክንያቱ ሲ ግብርና ምስ እምነትና ስምና ምስ እምነትና ተሰማሚዕልና ክኸደልና ከም ዝኽእል ከመይ ጌርና ክንገብር እያ እታ ሕቶ ብግልፂ ማለት እየ። ስለዚ ሓደ ክርስቲያን ሲ ክርስቲያን እንተተባሃለ ሽሙን ግብሩን ከመይ ገይሩ ይሰማምዓሉ? ሓደ ዓብ ቦ መነኮስ ነይሮም ኣብዚ ኣብ ኤርትራ ኣብ ጎዳይፍ እንዳ ኣቡነ ኤውስጣቴዎስ ቤተ ክርስቲያን ኣብ ሃይለ ዝበሃሉ ኣቦኦም ነይሮም። ብጣዕሚ ማለትስ ሕጂ ኣብ ሃይለ እንታይ እዮም ኣብ ሓንቲ ገዛ ተዓፅዮም ብመስኮት ጥራሕ እዮም ምስ ሰብ ዝራኸቡ እምበር ብታ ገዛ ተዓፅዮም ብፀሎት እዮም ዝነብሩ እዞም ኣቦ እዚኦም እንታይ ይብሉ ነይሮም ነቲ ዝብልዎ ሃይማኖትና ተዋሂዶ ግብርና ባዶ ይብሉ ነይሮም። ሕጂ ሃይማኖትናን ግብርና ተፈላሉ ማለት እዩ ብካልእ ኣባህላ ተረድኩም። ስለዚ በዚ ካልእ ኣባህላ እንታይ እየ ሃይማኖትን ግብርን ክሰማማዕ ክኽእል ኣሎ። ቅዱስ ያዕቆብ እውን ኣብ መልእኽቲ ክጠቅስ እንከሎ ሃይማኖት ብዘይ ግብሪ መውቲያ ኢሉ ተዛሪቡ። ንሃይማኖት ዝገልፆ ግብሪ ብሃይማኖትና ብግብሪ ክንገልፆ ተዘይክኢልና እቲ ግብሪ ዘይብሉ ሃይማኖት ክድሕነና ይክእል። ከምዚ በድኒ ምሻ ኣሎ ሬሳ ንድሕሪ ስንፋስ ዘይብሉስ ሬሳ እዩ ህያው ኣይኮነን። ስለዚ ንሓደ ሃይማኖት ብምንታይ ይግለፅ ተልና ብግብሪ። ንሓደ ሃይማኖት ህያው ዝገብሮ እንታይ ተልኩም ንግብሪ። ብግብርና ህያው ክንገብሮ ተዘይክኢልና ግን ሽምናን ግብርናን ይፈላለ እሞ ብኡ ምክንያት ከዓኒ ክፍጠረና ዝኽእል ሳዕብን ቀሊል ኣይኮነን። ብተቃራኒ ሕጂ እንታይ ክብል ደልየ ሽምና ዓብ እዩ ይቅሬታ ናይ ሃይማኖትና ሽም ዓብ እዩ ግብርና ግን ምስኡ ክመዛዘን ከሎ ግን ጠቕላላ ዘየለ ማንም ሰብ ሎሚ ክትሪእዎም ከለኹም እኮ ሃይማኖትካ እንታይ ትብሎ ተዋሂዶ ነገር ግን ንሱ ሰራቂ ሃይማኖትካ እንታይ ትብሎ ተዋህዶ ንሱ ግን ኣመንዝራይ ሃይማኖትካ እንታይ ትብሎ ተዋሂዶ ንሱ ግን ቀታሊ ሰብ ሃይማኖትካ እንታይ ትብሎ ተዋሂዶ ንሱ ግን ክፃረፍ ዝውዕል ሃይማኖትካ እንታይ ትብሎ ተዋሂዶ ንሱ ግን ሰኸራም እዩ ሃይማኖትካ እንታይ ትብሎ ንሱ ተዋሂዶ ንሱ ግን ብሓሺሽ ዝተታሕዘ እዩ ሃይማኖትካ እንታይ ትብሎ ተዋሂዶ ንሱ ግን ብፅልእ ዝነብር እዩ። ሃይማኖትናን ግብርናን ክሰማምዓልና ዘይከኣለ ብሓቂ ዝብለኩም ሓደ ግዜ እውን እኮ መን እዩ ሓደ ግዜ ሓደ መራሒ ናይ ኢትዮጵያ መራሒ ዝነበረ ዝተዛረበ ሓንቲ ነጥቢ ነራ እንታይ ኣትብል ነራ እታ ነጥቢ ሲ ኣብ መንጎ ኢትዮ ኤርትራ ንዝተፈጠረ ፀገም ነቲ ሽግር ንምፍታሕ መራሕቲ ሃይማኖት ኢዶም ከእትውሉ እሞ እቲ ጉዳይ መፍትሒ ዝርከበሉ መገድታት ክግበር ዝብል ሓሳብ ኣቕሪቦም እዚ ሓሳብ ምስ ኣቕረብሎ ሽዑ እንታይ ኢሉ ይመሊስሎም እንተዳ ኢልኩም ነሲ ናትኩም ጉዳይ ቤት ፍርድና ኣፃቢብዎ ሲ ንስኻትኩም ዳኣ ከመ ኢልኩም ሽግራትና ክትፈትሕልና ኢሉ። ምክንያቱ ኣብ ቤት ፍርዲ ጠጠው ኢሉ ዝውዕል ተኻሲሱ ተዋሂዶ እዩ። ኣብ ቤት ፍርዲ ጥራሕ ዘይኮነ ኣብ ቤት ማእሰርቲ ሰብ ቀቲሉ፣ ኣብ ቤት ማእሰርቲ ሰሪቁ፣ ኣብ ቤት ማእሰርቲ ዓሚፁ፣ ኣብ ቤት ናይ ቤት ማእሰርቲ ኣፃቢቦዎ ዝርከብ ናይ ቤት ፍርዲ ጉዳያት ብቆፀራ ብስራሕ ቢዙ ከም ዝኾኑ ገይርዎም ዝርከብ ዝበዝሐ ወዲ ተዋህዶ እዩ። ኣብ ሓዳርና ካብ ብሓዳሮም ዝነበርዑ ዝተፋትሑ ይበዝሑ። ስለዚ ኣብ ኩሉ ሂወትና እስኪ ክንፍትሾም ከለና ሃይማኖትና ንሕና ንመስል መን ንመስል መን ኢና ንመስል እስኪ ንርአዩ ሃይማኖትና ዓብዪ ንሕና ግን ባዶ ዝብል ጉዳይ እንታይ ክብል ደለ ሃይማኖትን ግብርን እንተዘይተሰማሚዑ ግብሪ ጥራሕ ከፅድቃ ይከኣሎን እዩ ግብሪ ጥራሕ ከፅድቅ ስለዘይከኣሎ እዚኦም ግድን ክልጥኦም ክሰማምዑ ክኽእሉ ኣለዎም። እሱ ጥራሕ ኣይኮነን ሽምና ንበዓል ሽምና ተርእናይ ናይ ክርስትያን ሽ ኤርምያስ ተባሂሉ ይፅዋዕ ሓደ ሰብ ወይ ድማ ሃብተ ማርያም ተባሂሉ ይፅዋዕ። ሃብተ ማርያም ክትሪእዮ ከለኹ ናይ ድንግል ማርያም ሃብቲ ማለት እዩ። ኣብቲ ሰብቲ ግን ናይ ድንግል ማርያም ሃብቲ ዝኾነ ፀጋ ኣይኮነን ንድንግል ማርያም ክገልፅ ዝኽእል ስነ ምግባር ግን እኳ ዘይብሉ እዩ። ነንዶ ናይ ድንግል ማርያም ፍቅሪ ሃብቲ ድንግል ማርያም ተባሂሉ ተፀውዑ ናይ ድንግል ማርያም ፍቅሪ ሲ እዚ ሰብዚ ናይ ስነ ምግባር ባህር ከማን ዘይብሉ እዩ። ሽምና ሃብተ ማርያም እዩ
شمنا تخلى ماريان شمنا ولدت يسوسي شمنا ولدت ماريان شمنا ولدت جيرجيسي شمنا ولدت جيرجيسي نجرك نحن على جيرجيس قبري بلنا سلازي تاكل دليل هاي ما نوتنا قبرنا شمنان قبرنان كسما مع إقبو بسنك الشمنان بسنك هاي مانوتنان سبن انتي زرعينا نهاي مانوتنا كي تعرف أبزو قد دايزو تنكو قاتكن كون سلز قبعنا كما ديرنا إنا نزسان إنا يخن كي نخل كنو تيخسما مع النزغل منياتو حادة قد مخلو كن ملو سلز قبعنا نتمنتا ايتو يلكمني سب فاتيو سأليو أكد معاملاخ قبر زلو هاي مانوتون قبرو انتا تسماميو مغنيات حدا سب هاي مانوت قلن نكبل زخيل هاي مانوتو بقبر خقلصو زخيل انتو خوينو ترحيو بهاي مانوت بقبر زي قلص هاي مانوت هاي مانوت تباهيلو اي سوعن اهزاباو تباهيلو يسوع بغال عبايل سلزو سلزو خواني قبرنان هاي مانوتنا كميلي سمام عالنا نزي زي سمام عكم قبر انتو خوينا انتا اينا خنقبر زلنا زبل مسارا هاونات ويكن ريو أقد درس سلوز خانة بس نزي أنت توصلنا نتفتح كنريت صبغي مالتي هاي ما نطنا نقبرنا تستسمع معكم زخون نمقبر بزحك زي سب قبر المقبر تشجيري بلك أنا سب كفكر يدل ما سب مفكر كبيدني أنا حصوت كقد في دل ما حصوت مقبر كبيدني أنا كبسر كخوض سدل ما سر كمقبر قديفني كقرفون نادل له خو كفو نقدر نتخفو نقدر جن كقوب أي تخال من قبرين هاي ما نطين كسمع عليه أي كعلن زبلك سب بزح كما جيرنا إنا جن نتزيت خالنا جيرنا هاي ما نطنا بقبر خنقول صزك علىنا زبلي هذا نزق خنقول صزك أنت أيتلكمني نحده كريستيان قب هاي ما نطها وقبر نمقبر تناي مجن مريز حجزه نت أقدم قبره زقبره زنبره كفو قبري ها بعقمو خدو كم زي كل عنينو منياتو نحنا صبوس نمقبر كنقبر زك علىنا بحيلك زي عبيري منياتو كده سأقول سنتايلو حيل بزهبني بكريستوس تقبرين نخلو كخولي كلو مقبار اي كعلناني بزي كريستوس بزي كزي عبير كلو خنقبر اي نخلينا بزي كزي عبير كنقبر زي نخل انتو قولنا خا عبنا اي مقبار حايل زهبنا ماني تيلكم نكزي عبير كزي عبير حايل زهبنا تقولنا خا نحنا صلالنا لمن كنقبر لنا نكزي عبير كنقبر لنا مالتي سنزي كزي عبير نحن حايل زهبنا خوينو نحنا نتتمالي بعقمنا كنقبرو بحيلنا بقلبتنا كنقبرينا زفتنا حجقنا بتحتك زيه كنا معقبو لنا نزل مقبار زحق زلنا خان تايتو لكم نايمي جمري ما قد نسحي حتيات كام إمان حتيات كات عاملين كام عاملاخ أب نفسي أب إقر كهن مسيخة يقريتان محتات نزازيخة مقرب يقريتان حتيات كات تقبيل كخة بدحريقو نال حتيات اندقنا خيتم اللسمون حيوانات كام انت خيتو تصرف نتزوها لك مخرين معدان مفتسان نعوم مفتس أم عقمي من انتخيب كاكزي أمير كان عملاخ دحرج دقيمة من انتخيب الدلك كاكويتاي أكنز عالمزي أخا كي حفرك كم تشمي زي كونكو ترخيبة هاي ما نوت كي يصرف سر هاي ما نوت كم نسأل خي قبرو نسخاخ الدقفة نيل من أكال لخيلك نايس أولوت بك عاكا كدمزي أمير معباي أنا تأخذ دلي بزي رجال نفس أبز خمس ألكم دلي مسيلكم أب هاي ما نوت اندان برنا سنة مقبارنا انت زي تعاريو بقو مات أنا زازل لنا عالم هاي ما نوت كم تسأل لي إنان قبرة زازل لنا عالم هاي ما نوت كم تسأل لي زغوروا أب هاي ما نوت هالنا زغرو نقرقن سنة مقبارهم زي تمعراريو سباتي سنة زي زم سنة مقبارهم زي معرار سبات لعن خلو زغورو نعوم ترحيكونا أبزوري أم نزول لصب كي ترفي سنزي أبزور أنا نزل لسوين ما أنت خينا لكم نحنا نسمي مقبارنا أسينا تنقوات كنكونا لن هاي ما نطنا بيقبر عن مقلات العلو خلو عقمنا كنورتعون كنك على سن كنك لن أبو تارنا وكو نندو نقالو نندو نسمي مقبارهم إيدهم كي ترفع حتيات كي يقبر عينهم كي ترفع حتيات كي يقبر إقلهم كي ترفع حتيات كي يقبر اللبابسهم حتيات كي يقبر أكنا قموهم حتيات كي يقبر أم مش هالشيء حد أتكي كون من سبع انكفات كي يكون نقول لهم زيت انقون يعني كم نتريهم هذا بوا كندي عبد من هرنا كون كم زغل كساو كندي تردينا لنا أنا أيفلت بعبي أزولكم أبو تاتنا أبو قل قلتهم نندو نقالهم نندو نعل بابسهم نقدهم كي ترف حد أتكي يقبر زيت انقون يعني بخمس عينة ملك عقل قلتهم زفت سمو نمقدس زخبرو نسقى ولدك زياهير زخبر يعني أبو تاتنا دهريو إنه جدًا أتوي لمسة جدًا أتو بحقنا هاريات هذا تأزاز نيرو أكاله جدًا زخونة بيت مقدس آتي أي قدس سقو أي فتت زمل حقس لازم نبره بس أنا سميت عصر شو من تروت أنا هاي ما نزوت الزرقة حقي بس ما خنيات زي نسش عن تاجيرو بقى أنا حجي ميتاجن زي تكلفين خاب كونت نتاع زرقة صار إيدك قرص على النيل
ንኢዱ ብጭካ ነሮ ይሄጅ ንኸም ድዝ ክዛክዛ ክን ሓጣ ጨኮን ይም ነሮ ነታ ኢዱ ቆሪጻ ሸመታችን ቀድሰለይ ንስበለቶ ምህቴ ሕጊ ኣካሎ ጎዶላይ ቀድስ ይዝብል ኣንኻ ኢደይ ቆራጼ ይልዋ ንጽህኑን ብቕዓቱን ስለ ዝረኣየት ኣብ መወዳእታ እንታይ ኣገራትሉ ዝብል ወርቃዊት ዝኾነ ኢድ ኣነ ነታ ዝተቆርፀት ኢድ ኢድካ ኢድ ክኾነልካ እየ እቶ ኢላቶ ብድሕሪኡ ወርቃዊት ኢድ ካብ ሰማይ ተለኣይኻ መፀት እሞ ኢድ ተገጥመትሉ ናብ ቤተ መቅደስ ኣትዩ ኸዓ ጸለየ ኣዕዳዊ ዘርጊሑ ሰላም ንዓኻትኩም ይኹን ክብል ከሎ እታ ወርቃዊት ኢድ ተወፅሞ ተንፀባርቕ ስለ ዝነበረት ኣብ ውሽጢ እቲ ቤተ ክርስትያን መንፈስ ቅዱስ ይምሉ ነበሩ ነፍሲ ወከፍ ዝነበሩ ሰባት ኣጋንቲ ዝሓደሮም ይወፁ ሕሙማት ይፍወሱ ዕዉራት ዓይኒ ይበርሁ ድንሳት ይትስቕ ኒዕሮም ይብል ብዘደንቕ ተኣምር ማለት እየ ስለዚ እዚ ዘደንቕ ተኣምራት እዚ እንታይ ክብል ደልየ ክርስትያን ንኩለንቱ ጠንቅ ጥንቁቕ ሰብ ክኸውን ዝግብኦ ንኩሉ ነገርና ዝንጥንቀቕ ሰባት ኢና ከም በዓል ስምዖን ሰፋሪ ጫማ እኮ ዓይኑ ብዝሙት ስለዝተፈተነ ትለ ኢሉ እኮ ንዓይኑ ብመስፋቅ ገይሩ ውፅእዋ ሓንቲ ዓይነይ ጥዒቱ ኮይነ ብምኻኒ ብዝሙት ምክንያት ስለ ምግባር ኣባላሽ ኣብ ጋሃመን ካብ ዝኣቱን ስም ኣምላኸን ካብ ዘፀረፈን ነታ ሕጂ ንዝሙት መርሓኒ ዘሎ ዓይነይ ምውፃእ ሕሸኒ ዝበለ ርኩም ኣሎ ክንዲዚ ዋጋ ብሓጢኣት ነይሮም ንኣምላኽ ኣጉሆም ነቲ ዝነብር ዝነበረ ህዝቢ ከዓ ኣርኣያ ከይኮኑ ስለ እግዚኣብሔር ንኸየፅርፉ ንርእሶም ትጠንቂቆም ዝነብሩ ቦታት ዝነብሩና ኢና ኩንና ስለዚ ንሕና ኣብ ስነ ምግባርና ካብዚኦም ናይዚኦም ደቂ ስለ ዝኮንና ኣብ ስነ ምግባርና ልዕሉ ኩሉ ዝተኣረመ ስነ ምግባር ክህልወና ክንጥንቀቅ ይግበኣልና ነዚ ንምግባር እቲ ናይ መጀመርያ ክንገብሮ ዝግበኣልና ከዓ እግዚኣብሔር ብናይ ንስሓ መገዲ ነቲ ዝሓለፈ ታሪክና ለዊጥና ብፀሎት ንኣምላኽ እናለመና ብቅዱስ ቁርባን ንህወትና ኣፅኒዕና ብቃል እግዚኣብሔር ከዓ ንነፍስና እንዳገሰፅና ኩሉ ሰብ ከዓ ንነፍስና እንዳትመልከትና ዝበዝሐ ሰብ ኣብ ስነ ምግባሩ ዝፈርስ መኣስዩ ተይልኩምኒ ንርእሱ ረሲዑ ንሰብ ክርኢ ምስ ጀመረ ንርእሱ ረሲዑ ንሱ መን ምዃኑ ይፈልጥን እዩ ህወቱ ዝተበላሸ ወይ ህወቱ ሓንቲ ስነ ምግባር የብሉ ኣከባቢኡ ዘለዉ ሰባት ግን ክገንሕ ይውል ኣከባቢኡ ዘለዉ ሰባት ግን ነሱ ወከፍ ምግባሮም እናፀብፀበ ኣብ ቅድሚ ደቂ ሰባት ከቃልዕ ይውዕል ቃል እግዚኣብሄር ንስኻ መን ኢኻ እምበር ሓዉኻ መን ይብልን ቃል እግዚኣብሄር ቃል እግዚኣብሄር ንነፍሲ ወከፍና መን ከም ምዃንና ኣግሊሑ ኣርዩ ንስኻ ከምዚ ኢኻ እሞ ከምዝኹን ዝብል ዳኣ እምበር እቲ ቃል እግዚኣብሄር ንዓና ገዲፉ ናብ ብፃሂና ዘመልክት ኣይኮነን ስለዚ በዚ ምክንያት እዚ እቲ ዝዓብየ ኣብዚ ክንሪኦ ዝግባኣና እንታይ እዩ እቲ ዝዓብየ ከምዚ ዝደኽሙ ሰባት እንታይ እዮም እተ ተባሂሉ ንርእሶም ረሲዖም ንጎረቤቶም ንርእሶም ረሲዖም ንካልእ ሰባት ከማዕድቡ ምስ ጀመሩ መንፈሳውነቶም ይበርስ ዝለዓለ ቅድስና ደረጃ በፂሖሞ ዝነበሩ እንዳንቆልቆሉ ከም ካሮቶ ክወርዱ ይጅምሩ ናይ ትማሊ ጸለይቲ ናይ ሎሚ ተጻረፍቲ ናይ ትማሊ ጸለይቲ ናይ ሎሚ ደቀስቲ ናይ ትማሊ ንዝጸልእዎም ዝምርቑ ናይ ሎሚ ግን ንዘፍቅርዎም ዝጸርፉ ሰናይ ንዝገበሩሎም ዝጸርፉ ሰባት እንታኹን ይመፁ ሪኹም ኣሎ ስለዚ ናብዚ ደረጃ እዚ ዝምፃሉ ትቀንዲ ምክንያት እንታይ እንተ ዳ ተባሂሉ ሰብ ንርእሱ ክርስዓ ምስ ጀመረ ስነ ምግባሩ ሙሉእ ብምሉእ ይደቅ ስለዚ ናይዚ መፍትሒ ኻ እንታይ ንርእስና ምርኣይ ኣነ መን እየ ዝጎድለኒ ነገር እንታይ ኣሎ ኢልና ንርእስና ቅድሚ እግዚኣብሔር ኣቕሪብና ምምርማር ምፍታሽ በዚ ሓደ ሓፂር ዝኾነ ኤግዛምፕል ምሳሌ ክህበኩም እንታይ ክህበኩም ብፍላይ ብኣካዳሚ ብትምህርቲ ብትምህርቲ ንኣብነት ረእይዎ ሓደ ተማሃራይ ሲ ንኣብነት ሃይስኩል ይመሃር እንተዳሃልዩ ኣብ ውሽጢ ሃይስኩል እንከሎ እቲ ናብ ዩኒቨርሲቲ ክእትዎ ዝኽእል ነጥቢ ንኣብነት ኮሌጅ ንበሎ ድሓን በዛዓዲ ኣብ ኮሌጅ ኮይኑ ናብ ዩኒቨርሲቲ ክእትዎ ዝኽእል ነጥቢ ብዝግባእ ኣበይናይ ነፊዑ ኣበይናይ ሓሚቑ ኣበይናይ ሓገዝ ዘድልዮ ብኸመይ ከነቲ ዝጎደሎ ክእርሞ ይኽእል ብዝግባእ እናርኣየ እንተዘይከይዱ እዚ ሰብ ዝዕውት ኮይኑ ዩኒቨርስቲ ካ ትኽእል ይኽእል ኣይክእል ይሪኹም ኣሎ ምክንያቱ ግን ሓደ ነገር ኣሎ እቲ ዝሓመቆ እንድሕር ነቲ ዝነፍዐ ፅቡቕ ውፅኢት ዘምፃሉ ኣፅኒዕ ሒዞ ነቲ ዝሓመቃ ከዓ እንታይ ይገብር ወይ ዝሕግዝዎ መፅሓፍቲ የንብብ ወይ ዝሕግዝዎ መምሃራን ይገብር ወይ ድማ እንታይ ይገብር ዝበዝሐ ግዜ ንዑ ኣጥፊኡ ለይትምስ መዓልቲ እንዳፅንዐ ነታ ትምህርቲ ኣማሓይሹ ፅቡቅ ዝኾነ ነጥቢ ሒዙ ናብቲ ዝለዓለ ደረጃ ትምህርቲ ዝኣትውሉ መገዲ ይፈጥር ሪኹም ኣሎ ስነ ምግባር ማለት ካ ልቃኮም እዩ ስነ ምግባር ማለት ናይ ዘመንና ኩሉ ቤት ትምህርቲ ማለት እዩ ቤት ትምህርቲ ክረዳኩ ተረዲ ሰብሲ ሃቃይ ስጋዕ ዝተወሰነ ግዜ ክምሃር ይኽእል እዩ ስነ ምግባር ግን ስጋዕ ዝተወሰነ ግዜ ትምሃሮ ሂወት ኣይኮነን ስጋዕ ሙሉእ ዘመንካ እናተምሃርካ ንሂወትካ እንዳፈተሽካ ዝጎደለካ እንዳመላእኻ ዝጎደለካ እንታይ ምዃኑ እንዳረኣኻ ትነብረሉ ሂወት እዩ ምክንያቱ ፀላኢና ሰይጣን ስለ ዝኾነ ነቲ ዝተፀገነ ስነ ምግባርና እናፍረሰ ኩሉ ግዜ ስለ ዝዋጋኣና ነቲ ዝዋጋኣና ፀላኢ በናይ
ቡኮና ዩ አጥቀና ዘሉ ነናይ አፍሪሶ ዘሉ እንዳር አናክን ከይክንቀላልና ነዚ ንምርአይ ዘግዘናኻ ከምት ዝበልና ንርእስና ምጥማት ንርእስና እንዳር አናክን ከይድ እንድር ጀሚርና ካአን ብዝበለጸን ህና ምን ምኻና ናይ ምርአይ አቅምና እንታይኹን አብይኹ ነዚ ኮምሴ ጸሊም ክገልጽን ኮሎ እንታይዩ ዝፍረድ ፈላስም ጽዮም በዲሊ ምኹን ፈርዶ ምስበሎ ሓደ ክሻ ምሉ ህጻ ተሸኪሙ አማኸልቶም መነኮሳት እንዳኸደ እንታይ ይገይሩሎ ነታ ክሻ ካ ብንሽተይ ቀዳድ ገይርለ ንዓ ቀዳድ ገይሩ ትፈስስ ንዓባ ሙሴን ጽበይ ከንታይ ኢኻ ትገብር ዘለኻ ምስበሎ ኣነ ሓጢኣተኛ እየ ሓጢኣተይ ከምዚ ትሪኦ ዘለኹም ካሻ መሊኡስ እንዳፈሰሰ እዩ ዝኸይዝ ዘሎ ሓጢኣተይ መሊእኒ እንዳፈሰሰ ዝኸይዝ ዘሎ ክሰብ ድኣ ንመን ይኽፈርድ ኢሉ ሪኹምሉ ሎም ኮ ነፍሲ ወከፍና ሓጣን ኢና ስለዚ ንርእስና እንተርእናያ እዩ እግዚኣብሔር ዝበለፀ ስነ ምግባር ክርስትያናዊ ስነ ምግባርና ምዑሩ ክኸውን ዝኽእል ናይ ካልኦት ሓጢኣት ከይተመልከትና ንርእስና እንዳረኣና ምኻድ ንርእስና ተሪኺ እንዳርኣና ተኸድና ኸዓ እግዚኣብሔር ዕዉታት ምዕሩይ ዝኾነ ግብርናን ሃይማኖትናን ስምናን ሃይማኖትናን ወይ ድማ ስምናን ግብርናን ስምናን ሃይማኖትናን ግብርናን ሃይማኖትናን ዝተሰማምዓልና ሰባት ኮይና ንኽንርከብ ዓቕሚ ይኾነና ማለት እዩ ስለዚ ብዝተኻለ መጠን ጉዳይ እዚ ብፍላይ ስነ ምግባርና ድኽማታት ምእንቲ ከየጋጥም ብዝበለፀ ንሕና ነዘን ዝተባህላ መሰረታዊያን ነገራት እንዳገበርና ክንከይድ ብፅማቑ እንታይ ክብል ደልየ ስነ ምግባርና ኩሉ ግዜ ንምምዕረራይ ቀዳማይ ርእስና ምርኣይ መን ምዃንና ምፍታሽ ካልኣይ ነቲ ዝጎደለና ብንስሓ እንዳፀገና ሓጢኣት ኣባና ንኸይስልጥን ዕድል ከይሃብና ኩሉ ግዜ ተረዲእኩም ከምዚ ኣብ እንታይ ዝበሃል ኣብ ተኽልሲ ኩሉ ግዜ ሕርሻ ምስ ሓረስካ ፀሓያ ይበቁል ፀሓያ ግዴታ ኣብ ሓደ ሰብ ከዓ ግድን ከዓኒ ንዑ ዘደክም ሓጢኣት ክበቁል ይኽእል እዩ ስነ ምግባሩ ዘበላሽ ክበቁል ይኽእል እዩ እቲ ክፉእ ዘርኣይ ሰይጣን ስለ ዘሎ ኩሉ ግዜ ግ እንታይ ይገብርሉ እቲ ነቲ ግራት ዝዘርኦ ሓረስታይ እንታይ ዝገብር ነታ ግራት እንዳተኸታተለ ነተፀያሀይ እንታይ ይገብር ኣግዜአኒ ኣርየ እንተዘይ ኣርዮን ግን ነቲ እኽሊ ክበላሽዎ እየን ስለዚ ነቲ ዘለና ፅቡቅ ስነ ምግባርና እንዳዓቀብና ነቲ ክፉእ ስነ ምግባርና ከዓ እንታይ እንዳገበርና ብንስሓ እንዳመሓና እንዳኣለና ብንስሓ እንዳመሓና እንዳኣለና እንዳኣለና ነውፆ ንዑ እንዳኣረና ምኻል ብካልእ ኣባህላ ማለት እዩ ስለዚ ካብ ንስሓ ዘይረሓቐ ካብ ምክረ ኣበ ነፍሲ ዘይረሓቐ ሂወት ኩሉ ግዜ ኣብ ጥቓ ምክረ ኣበ ነፍሲ ከም ትኸውን ሂወትና ምግባር ኩሉ ሳብ ንቅዱስ ቁርባን ዝቐረበ ሂወት ከም ዝህልወና ምግባር ነዚኣቶም ዝገበርና እንዳገበርና ንኸደሉ መገድታት ምፍጣር ገለ ነገር ኣብ ሂወትና ድኻም ከጋጥመና ይኽእል እዩ ዝበልናዮ ነገር ከጋጥም እንተ ጀሚርካ ንርእስና ርኢኽና ከመቅፅበት ኣባና ከይሰልጠነ ከሎ ቅልጡፍ ዝኾነ ስጉምቲ ወሲድና ዝዕረየሉ መገድታት ምፍጣር ንዘጋጥመና ድኻም ከዓኒ ኣብ ዙርያና ምስ ዘሎ ምምሃራን ይኾኑ ቤተ ክህነት እቲ ግቡእ ዝኾነ ምክሪ ማዕዳ እንዳተቐበልና ነቲ ዝተበላሸወ ስነ ምግባርና እንዳርኣና ክንከይድ ይግባአና ብከምዚ ተተኸቲልና ተኸይድና ስነ ምግባርና ኩሉ ምዕሩይን ዕዉታትን ብግብርናን ብሽምናን እንምካሕ ዝተሰማምዓልና ሃይማኖትናን ሽምናን እንምካሕ ዝተሰማምዓልና ሰባት ኮይና እንርአ ሰባት ክንከውን ንከኣለና ብፍላይ ኣብዚ ሕጂ ግዜ ምግባር ዝተበላሸወሉ ሃይማኖት ገኒኑ ዝረኣየሉ ስም ዝፀበቀሉ ሃይማኖት ግን ግብር ግን ዝኸፋአሉ ኢና ዘለና እትሪኦ ከለኹም ሎሚ ሽም ዝተመርፀ ስም እዩ ዘሎ ዝተመርፀ ግብር ግን የለ ሃይማኖትና ዝበለፀ ዩ መወዳደቲ ዘይብሉ እዩ ግብርና ግን ባዶ እዩ ሽምና ዝበለፀ እዩ ሎሚ ናይ ነፍሶ ከፍሰብ ሽም እንተዳርእናዮ ኣነ ሓደሓደ ግዜ ገርመኒ እዩ እቲ ዝበለፀ ሽምን ካብኦም ዝረኽቦ ትድነቕ ኢኹ እቲ ዝበለፀ ሽም ኣለና ስነ ምግባርና ግን ሽምና ክገልፆ ይክእልን እዩ ሪኹም ኣለኹ ስለዚ ሽምናን ግብርናን ዝተፈላለየና ሰባት ልክዕ ከምቲ ዓለባዊ እንታይ እዩ ዝበሃሉ ሰባት ኣሉ ኣገለገለ ሰባት መሲልኩም ከምዚ ኣብ ሃገርና ዝወፅእ ፍልይፍልይ ዝበለ ስም ኣሉ ንኣብነት ከመ መሲሉ ከምዚ መኮነን ይበሃል መኮነን ሓቢ ንኣብ ኒረኹም መኮነን ማለት እንታይ ማለት መርሒ ማለት እንዲ ሓቂ ተረዲኩን መኮነን ሽሙ መርሒ እዩ ዝብል ትምኒት እዩ ዝሕጅረዩ መኮነን ግብር ንስ ግን እንታይ ተራይ ሽሙን ግብርን ክሰማምዓሉ ይከኣለን ሰብዚ እዚ ከመን መሲልኩም ከም ባልኮስ እዩ ባልኮስ ማለት እንታይ ማለት እዩ ንጉስ ማለት ንስ ግና ልቀ ካህናት ባርያ እዩ ሽሙ ንጉስ እዩ ንሱ ዝነብሮ ዝነበረ ግብሪ ግን እንታይ እዩ ናይቲ ልቀ ካህናት ባርያ ኮይኑ እዩ ዝነብር ነ ስለዚ ሽምናን ግብርናን ከይፈላለየና ሽምና ንግብርና ዝገልፆ ክኸውን ይግብኦ ግብርና ከዓ ንሽምና ልዕል ዘብሎ ክኸውን ይግባእ ንሽምና ንምሕባእ ምክንያት ዝኾነና ግብሪ ከይንፍፅም ብምክንያት ሽምና ከዓኒ ነቲ ፅቡቅ ዝኾነ ሽም ከም ይሁዳ ሽምና ከም ዝፅላእ ምእንቲ ከይንገብር ሎሚ ይሁዳ ኢሉ ሽም ዘውፅእ ሰብ ኣሎ ድ ሪኹማ ሎሚ ኣርዮስ ኢሉ ሽም ዘውፅእ ኣሎ ድ ሎሚ ልዮን ኢሉ ሽም ዘውፅእ ኣሎ ድ ሉተር ኢሉ ሽም ዘውፅእ ኣሎ ድ የለን ንምንታይ መሲኢልኩም ምክንያቱ ብሰንኮም እቲ ሽም ፅቡቅ እኳ ትኾነ ብሰንኮም ግን እቲ ስሞም ተፀሊ እዩ ሪኹማ ስለዚ ሕጂ እውን ንጥቀመሉ ዘለና ኣስናት ብሸንክና ዝፅላእ ስም ምእንቲ ከይከውን
ስምና ስነ ምግባራን ምዕረራይ ሐላፍነት አለና ማለት በከምዝ ማዕራሪ ናዮ በተቀድምና ዝብልናዮ ንሁሉ ንም ምዕረራይ ክንንቀሳቀስ ይግባና ማለት መሰሰንኮ ማኖት እንተ ለብስ ውላ